ገለ ክንደይ ገይሮምና ንፈልጥ ኢና ፅቡቅ ጌርና ክንደይ ኤዲት ይግበር። ሓቀኛ ተኾንካ ግን ንስኻ ብሽም ከውፅኦ ዶ ኢላ ሓይታትካ ደይኮነ እተን ደውፅ ኣብታ ኣካውንት ከፊትካ ጭብጢ ከምፅየ ምሽ ትብላ ኣለኻ። ኣብታ ኣካውንት ከፊትካ ኣብዚኣ ኣርእና ደድሕረይ ኣለኻ ንስኻ ኣብዚኣ ከፊትካ እታ ኣካውንት እታ ጭብጢ ንህለኩም ክንዲዚ ዊዝድሮዋል ጌራቶላ ናብታ ኣካውንታ ድብል ኢና ንደሊ እምበር ሪከርድ ደኣ እሞ ከውፅኦ ዶ ኢላ ተዛሪባትካ ዳ ኣውፅያቶ ዳ ኣውፅያቶን እኮ ንፈልጦ ጉዳይ የብልናን። ድሓር ብዛዕባ ህዝቢ ገለገለ ድበልካዮ ጎጆ ሓመት ዋዜማ ማለት እዩ። ኣብዚ ብዛዕባ ህዝቢ ኣይልዓልናን። ንሱ ባዕሉ እዩ ከማን ፋፋ ኢሉ እምበር ኣነ ትግራዋይ ኢለ ኣይተዛረብኩን። ምክንያቱ እንዳተጋሩ ገዛ እየ ዘለኹ ከምኡ ኢለ ክዛረብ ኣይክእልን እየ። ንዑ ብውልቁ ግን ማለት እዩ ሎሚ ይኹን ፅባሕ እንድሕር ደድሕረይ ድመፅእ ተኮይኑ ኣብ ገዛይ ከም ሰብ ኣይቆፅሮን እንዲ ኣይልዕሎን እንዲ ደድሕረይ ኣብታ ድመፀላ ግዜ ኣብ ናተይ ገዛ ደኣተወላ ግን ሓመዱ ከስሑን እየ። ድሓር እዚ ጉዳይ ድሓቶ ደሎ ኣነ ኮንኩን ሓቲት እየ። ኣነ ንዓይ ኣብ መንጎ ኣደን ወድን ደጋጠመ ነገር ብሓይሊ ኤርትራዊ በሉኒ ኣብ መንጎኦም ደጋጠመ ጉዳይ ንዓይ ኣይምልከትን እዩ። ትማሊ ትማሊ ኣነ ግደፍ እንዳበልክዎ ከለዎ ባዕሉ እዩ ደቕፅል ነይሩ። ሕጂ እዚ ሰብ እዚ ማለት እዩ እዚ ቆልዓ እዚ ናይ ብሓቂ ሰራቂ እንተ ደኣ ደይ ኮይኑ ጭብጡ ሒዙ ይምፃእ። እሳ ሰሪቐኒ ኢላ ኣላ። ኣነ ኮንኩን ሰሪቐኒ ኢለ። እሱ ስለ ዝሰረቓ ኣየርእን እየ ብሕጊ ምፅኒ ብገለ ምፅኒ ኢሉ ተሓቢኡ ኣሎ። ንሳ ግን ስለ ደይ ሰረቐት ተገቲራ ሚድያ መፅያ ትዛረብ ኣላ። ስለዚ እታ ጭብጢ ሒዙ ይምፃእ እሞ ንኩሉ ሰብ ከ ይዕርፍ ማለት እዩ። ተደይ ኮይኑ ግን ኣብ ሚድያ ዝተገበረ ነገር ኩሉ ሰብ ክዛረበሉ ግድን እዩ። ፍሎሪዳ ጥራሕ ኣይኮነትን ትዛረብ፣ ኩሉ ሰብ እዩ ዝዛረብ። ተረዲካ? ድሓር እቲ ናይ ደቂ ክዶ ከምዚ ዶ ገለገለ ክትብሎ ፅናሕኩም ክነግረኩም። ኣነ ክልተ ደቂ ሓቂፎ ማለት እዩ ሰላም ኢለ እየ ድሓድር ሰሪሓ ኣቱ ናብራይ ሙሉእ ህይወተይ ሙሉእ ኩሉ ነገር ብፍቅሪ ብሰላም እየ ምስ ደቀይ ድነብር። እቲ ከዓ ኣሌክስ ግን ሓኖ ኣይትወዳ ሓኖ ኣይትወዳ ኢልካ ትፃረፍ። ኣነ መን ኮይነ ስማዓካ ኣለኹ? ቀዳማይ ነገር ድሓር እቲ ቆልዓ ንዓኻ ቀርበካ ማለት ወዲ ሓወኻ እዩ። ትግራዋይ ምዃኑ ይተርፎን እዩ። ንዓኻ እዩ ወዲ ሓወኻ። እንድሕር ሕማቅ ከተዛርቡና ተለይኹ ኣብ ሕማቅ እንድሕር ዳ መፂኹም ሲ ልዕሌኹም መልሓስ ከም ዘለና ከነፍልጠኩም ማለት እዩ። ትግራዋይ እዩ ተረዲካ? ንዓኻ ዋላስ ወድኻ እዩ እቲ ቆልዓ ክትፈልጦ ዘለካ ማለት እዩ። ካብኡ ሓሊፉ ከዓኒ ንስኻ ቆማል ትግራዋይ ምሳይ ክትዛረብ ኣይትኽእልን ኢኻ። ካብ ንኣዱ ትልምን ከዓ ነጊረካ እየ። ነዲኻ ክትብልኒ ኢልካ ንሓቂ እንድዩ። ነታ ሓቀኛ ኣዲኻ 9 ወርሒ ሙሉእ ተሰኪማ ናብዛ ዓለም ዓለም እንዳፀበብታ ዕሕፍንጭሕ ኢላ ድወለድትካ ኣደ ኩዕንቲ ትኣርደላ ንዓ ጠሊምካ ንኣዱ ቢሊና ኣብ ሽወደን ኮፍ ኢላ ደላ ማለት እዩ። ንዓኣ ከመዲኻ ጌርካ እዚኣ ኣደይ እንዳበልካ 24 ሰዓታት ኣብ ቲክቶክ መፂኻ ትልምን ነርካ ኣይኮነን ድዩ? ሓቂ እንድዩ እዚ? ለማኒ ኢኻ። እዚኣ ፈቲኻ ፀሊእካ ክትወስዳ ኣለካ። ኣነ ለማኒት ከምዚ ከማኻ ኣይኮንኩን ወይ እውን ሰረቒት ኣይኮንኩን። ኣብ ልዕሊ ልመናኻ ከዓኒ ስርቂ ጌርካ። እዚ ሕጅስ ከመይ እዩ? ንስኻ ክትውሕጦን ክትጎስሞን እዩ ደለካ እምበር ንዓይ ከምዚ ኢኻ ከምዚ ኢኻ ክትብለኒ ትኽእልኒ ኢኻ። ንስኻ ከም ተሕመካ ፅቡቅ ገይረ ፈልጥ እየ። ሰረቕን ለማንን ከዓ ካብ ሚድያ ክጠፍእ ጥራሕ እዩ ደለዎ። ሰሪቕካስ ኮሪዕካ ትመፅእ። ሓቆ ብቐዳማይ ሙዚት እንታይ ኢላ መሲልካ ኣብዚ መፅያ ኣብዚ ኣብ ናይ ገሊኦም ገዛ ኣትያ ድኖ እንታይ ኢላ ተዛሪባ ነይራ? ትግራዋይ ስለሚኑ ይበልዕ ኮሪዑ ይዛረብ ኢላትካ። ሓቂ ኣባኻ ርኢናያ እዛ ምስላ እዚ ኣባኻስ ተጋሂዳትልና። ኣብቲ ናይ መጀመርታ ድነበረ ኣርእስቲ እንድሕር ተመሊስና ግን ያ ተጋሩ እየን 1100 ሕጂ ከማን ደጊመ ደጋጊመ ከስምዓኩም ተጋሩ እየን ኣብ እንዳ ኤርትራውያን ገዛ ኣትየን ምስ ኤርትራውያን ኣወዳት ለሓስሓስ ድብላ ፍቅሪ ፍቅሪ ድፃወታ መንደላይ ድሰምዓ እምበር ኤርትራዊት ጓል ኩሉ ግዜ ሕብንቲ ኩርዕቲ እያ። እንዳ ተጋሩ እንድሕር ደኣ ኣትያ ኣንጻር ናቶም ክትዛረብ ብዛዕባ ፖለቲካ ክትዛረብ ገለ ደኣ እምበር ክትልሕስ ፍቅሪ ፍቅሪ ክትፃወት በሎም ክትሰምዕ ተኣቱ ኤርትራዊት ኣይረኣናን። እዚ ብውሽጢ ድድውላለይ ብውሽጢ ደብላለይ ገለ ጭብጢ ሒዝካ ምጻእ። ልክዕ ከምታ ናይ ኣዱ ቢሊና ድብለካ ዘለኹ ጭብጢ ሒዝካልና ምጻእ። ከምዚ ኢለን እየን ድድውላለይ ከምዚ እየን ድገብራኒ ከምዚ እየን ድገብራ ንበል። ተደይ ኮይኑ ኤርትራዊት ኮሪዓ ትኸይድ እያ። ሰብ ሃገር እኮ ኢና ንሕና። ሰብ ሃገር ደቂ ጀጋኑ ደቂ መን ዲና? ደቂ ኢሳያስ ኣፈወርቂ ኢና ንበሃል። ንስኻ ወዲ መለስ ዜናዊ ግን እዋ ኣብቲ ኣብ ክልቴኹም ንክትዛረብ ማዕረይ ማለት ኣብ ክልቴኹም ተዛረብ ፀገም ብዛዕባ ናይ ህዝቢ ትግራይ። ኦኬ። ሓንሳብ ናይ መወዳእታ ድምፅኻ ዓወል ኣሌክስ ድምፅኻ ይስማዕ። ሓንሳብ ናይ መወዳእታ ሃበኒ ይብለካ ፊላ ዓርከይ ሓንሳብ ብደቂቕ ግበራ ሓንሳብ እሞ ካብኡ ትዛረብ ኢኻ። ሶሪ ፊላ ዓርከይ ሓንሳብ። ደቂቓ ክበካ። ያ ብደቂቕ ግበራ 5 ደቂቕ ግበራ። ሃዲማ ከይዳ። ናይን ከዛረባ ንመን ሌባ ክትብሎ ዋ ካብ ሰብኣያ በዓል ሓዳር ኣቦ ደቃ ሸሪጣ ክትብል ዲሓፈረትስ ንዓይ ሌባ ክትብለኒ እዚኣ ዋ ኣይኮን 10 ሳንቲም ድየ ለዓልኩ ዋ ዝሓኳሪት ኣድጊ ኣታ ወዲ በዚ ሓኳር ክብል ኣድጊ ሰሚዐየሲ ፅናሕ ፅናሕቲ ፋክተራት ከምፅእ ወላዲተይ ሓደ ብሓደ ዋ ደጋ ሃዲማ ከይዳ በቃ ግደፋ ሃዲማ ከይዳ። እዚ ደይኮነን እዚ ደይኮነን ሓፍቲ ክትወስድ ዝነበረት ገንዘብ ኣነ ደ ወስደ እዚ ከረግዳ ሓደ ብሓደ ከቁፅረኪ ቁፀሪ ካልኩሌት ግበር ኣብ ኣዲኺ ትኽእል እየ ንስኺ እምበር ዓስታ ክደይ ተምሃርኪ ለዛይድ ረኢ ዋ ብዓኻ ክመራት ኣንታ ኣንቱም ሰባት ጉድ ክትዛረቡና እያ እዚኣ እዚ ድያ እዚ ደይኮነትን ሓፍትኺ ኣነ ድየ እዚ እዚ ኣነ እዚ ኣነ እዚ ኣነ ብዕብዮ ባ ብራዘር ኣይረአ እንዶ እቲ ቅርሺ ክንደይ ከም ዝወፀ። ወይ ብደቂቅ ግበራ። ኖ፣ እቲ ድወፀ ይኮና እንደሊና፣ ሕጂ እቲ ኣካውንት ኢና ደሊና፣ ናታ ዲኮነን ብርግፅ ማለት እዩ። ኣታ ኣብዚ ኔትኻ ክንደይ ዕንክሊል ትብሊ ኢኺ? ብልክዕ እቲ ኣካውንት ናታ ድዩ ወላ ናትካ? ንስኻ ኣውፂኻ ትኾንካ ኸዚ ምን ፈልጠካ? እቲ ኣካውንት ብኸመይ ንፈልጦ ናታ ምዃኑ? ኣብለኪ ናይ ባዕላ ኣካውንት ኣብለኪ። እዚ ናይ ባዕላ ኣካውንት ናይ ባዕላ። ሕጂ ኣነ ንኣብነት ዊዝድሮዋል ክገብር ከለኹ ሽም ነግረኒ እዩ። ሽም ኣበይ ኣሎ ናታ? ብፔይፓል እኮ ኣውፅኣቶ እዚ። ወላ ፔይፓል ኣድሓነት ኣነ ሳውፅዋ ይብለኪ ኣለኹ። ፍሎሪዳ ይብለኪ ኣለኹ። ኣነ ኣብዚ ሃገር እዚ ክንደይ ከም ተቐመጥኩ ኣዱ ቢልና ብደንብ ርግፅ ጌራ ትፈልጦ እያ። ተረዲእክኒ? ኣይኮነን ኣካውንት ወረቐት ከም ሰብ ከም ደይብለይ ብደንብ ጌራ ትፈልጥ እያ። ተረዲእክኒ? እዚ ንዓይ ንስኺ ይብለኪ ኣለኹ። ፍሎሪዳ፣ ንስኺስ ንዓይ ክትታልልና ኣይትኽእልን ኢኺ ብኸምዚ። 10 ዓመት ዋላ ኣብ ጀርመን ተቐመጢ፣ እስኺ ኤውሮፓ ተቐመጢ፣ ብድሕረይ ክመፅእ ብደንብ ገይረ ዝፈልጦ። ተረዲእክኒ ኣለኺ? ንስኺ ከዓ ንዓይ ሌባ ክትብልኒ ትኽእሊ። ንስኺ ኢኺ ካብ ንስኺ ኢኺ ርስሓትኪ ድግላትኪ ክኢሉ ዝኸደ 12,000 ሸሪጠ ኢለ ተዛረብኪ። ንስኺ ኣዶ ቢልና 10 ሳንቲም ድሕልፈትሊ። ተሸሪጠ ዋላ ከማን ሰይጥዕመለ ይብለኪ ኣለኹ። ብፊላ ዓርኪ ይዕፀወልና ኣባ ብሓሙሽተ እዚኣ 100 እያ። 100 እዚኣ፣ 100 ዲኻ ለሚንካ ንስኻ? ንስኻ እኮ ሸሓት ኢኻ ለሚንካ። ከዛርበልኪ ብዙሕ ኣምፃልና፣ 300 ኳልኩሌት ግበር፣ ካብ መጀመርያ ከምፀልኪ፣ ካብ መጀመርያ ከምፀልኪ ኳልኩሌት ግበር ጥራሕ። ሓዚ ኳልኩሌት ኣበይ ክትክእል እየ ብርእስኻ ኣይትኽእልን ኢኺ። ሞባይል ሓዚ፣ ሞባይል ሓዚ፣ ብሞባይል ገይረ ከስምዐኪ ብደንቢ ገይረ። ሓዚ 134 ቅርሺ፣ 35 ቅርሺ፣ 31 ቅርሺ፣ 128 ቅርሺ፣ 26 ቅርሺ። ሓዚ 26 ቅርሺ ዘይትገድፍ ሓፍቲ እኮ ኣይደለትኪ። 136 ቅርሺ፣ 162 ቅርሺ። ኦኬ፣ 243 ቅርሺ፣ 162 ቅርሺ፣ 197 ቅርሺ። ተረዲእክኒ? 323 ቅርሺ፣ 323 ቅርሺ። እዚ ዘይኮነት ናት ሓፍትኺ። ንመን ኢኺ ንስኺ ትካትዕሉ? ንስኺ እዚ ንመን ኢኺ ሌባ ክትብልዮ? ኣዱ ብሊና ይብለኪ ኣለኹ። ዋላ ኣይኮነ እንዳ 10 ሳንቲም ደይልዕል ኩላ ገንዘብ ሲ፣ ዋላ ተድሽርጣ ከማን እሱ ይብለኪ የጥዕመልኪ። ሓንቲ ነገር ኣይሕልፈትለይ ንሳ። ተረዲእክኒ? ንስኺ ግን ርስሓትክን ድግላትክን ክኢሉ ድኸደ ሰብኣይ ኣቦ ደቅኺ 12,000 ሸርቀ ኢልክ ተዛረብኩ። ንስኺ እኮ ኣኺ ሕፍረት ዘይብልኪ ክንዲ ስተር ስግተር ትበሃል ኣባኺ ትምስላ እኳ ዝግባእ። ተረዲእክኒ? ጀርባ ንስኺ ሰብ ኮንክ ንሰብ ክትዛረቢ ያኺ ዓለይከ ኣላ ወላ። ኣይወዲ ዋ እንታይ ታሪክ ደሞ ኣለኪ? ጓል ዝኾንኩ ኮኒ እንታይ ታሪክ ኣለካ ባይ ንስኺ? ንስኺ ከማንም ዜጋ ምሻለ ከማንም ሰብ ኣነ ኣብ መንገዲ ሓደ ሆምለስ ረኽቦ ውዳእ ከምኡ ኢኺ ንዓይ እኳ ንስኺ። ካብኡ ወላዲተይ ምሳኺ ከመይ ገይሩ ዝኩሉ ዓመታት ተፃዊሩ ዝነብር ነበረ። ከማን ሚናስ ሓወይሲ ብጣዕሚ እየ ደኽብሮ ወላዲተይ። ፅኑዕ ኣደይ ትሙት። እቲ ሓውካ እዩ ድበልኪ ከዓ ነርኪ ሓናቂት ደቃ ካብ ሓኒቕ ክትበልዕዮ እንካዕብዮ ወድኻ ኢልክ ተትብኒ ክዕብዮ ነይረ ኣነ። ወላዲተይ ቤላ ገይረ ክዕብዮ ነይረ። ዋላ ምሳብ ካምፕ ደድሕረይ ዋላ ይብለኪ ኣለኹ ፅርግያ እንዳፀረኩ ባዕለይ ክዕብዮ ሶሪ ነይረ። ተጋግየ ወርደኪ ወዲ ሓወይ እታዊ ፍሎሪዳ ካልእ ክነክእ ንኽእኪ። ዋ ጀልጃል ሓደ ትግራዋይ ወሊዱ ድርብ የለን ደጋል ጉሒፍክ ስለ ዝኸደ ኢኻ ሓኒቅ ክቐትልኪ። ሕጂ እውን ክደግመልኪ እየ መይሰ ተረዲእክኒ? ይዕብየልኪ ዘይምሃብክ ክዕብየልኪ ነይረ እንዲ ኣነ ቤላ ገይረ ከልቢ ሸርምጣ ከማኽ ገዲፈዮ ፈቐዶ ዲስኮን ፈቐዶ ናይጀርያን ከልምጥ ዝሓድር ከይመስለካ ኣነ ቤላ ገይረ ክዕብየልኪ ነይረ ወድኽ ደይምሃብክኒ ነርኪ። ኣብ ናትኪ ደረጃ ክተወርዲ እንደሊኺ ጾም ምድሪ ተዛርብና ደለኺ እምበር ምሃብክና ይዕብዮ ወድኹም ተትብልና ነርኪ። ወላ እቲ ሓደ ትግራዋይ ኣይኮነን ትግራዋይ ይብለኪ ኣለኹ፣ ትግራዋይ ፅሩይ ይብለኪ ኣለኹ። ድኾነ ይኹን ሰብ እንካ ዓብዮ ኣነ ኣይደልን እየ መዓት እዮም ይትፈልጥ ኣለና። መዓት ህዝቢ ድዕቢ ደለኩ ካብ ሆስፒታል እናምፀ ካብ ሓኒቅ ክትቐትልዮ ይዕብዮንኩም ወድኹም ተትብልና ነርኪ መዕበኽዎ ነይረ ኣነ ባዕለይ። ሊስትሮ ፀሪገ ድየ፣ ፅርግያ ፀሪገ ድየ፣ ድኾነ ይኹን ገይረ መዕበኽዎ ባዕለይ። ካብ ሓኒቅ ክትቐትልዮ ወዲ ሓወይ ስኺ። ኸልቢ መበለት ሰሪቅካ ክትብልና ኣዱ ብሊና ካ ይብለክ ኣለኹ። ምሳይሲ መፅያሲ ኣፋ መሊኣ ኣይትዛረብን። ኣካውንት ክንዕኽበክ ንዕውሰ ደሊ ኣብ ላይቭ ኢለያ ኣብ ላይቭ ኣይወፅን እየ ኢላትኒ። እንታይ ገብራ ልዕሊ እዛ ሰብ እዚኣ እንታይ እያ ክገብራ? ኣካውንት ክንዕ መፂኺ ኣብ ሰብ ኣብ ቅድሚ ህዝቢ ውሰድለይ ኣካውንትኺ ተራእዩ ይፈተሽ ንዕ ውሰድ ኢላ ሚድያ ይወፅን እየ ብውሽጢ ሂበካ ብውሽጢ ኢኻ ትበኒ ኢላትኒ። ብውሽጢ ኻ ዝፍታሕ ፀገም የብለይን ኣነ። ፅባሕ ንግሆ ንመን ክተፀልሙ? ባህርኹም ስለ ንፈልጠኩም ብውሽጢ ኣነ ኣይደልን ንዐብ ደገ ወፂኺ ንዒ ውሰድለይ ኣካውንትኺ ኢለያ ኣይወስድን ኢላትኒ። ተኣምነይ ተኣምነን እዚ ብድሕሪኡ ከዓ ኣነ በቃ ከምዚ ካብኡ እንታይ ኢለ ተጓር ዝሓዞ ኣካውንት ኣነ ኣይደልን እየ ብግራጨኝ ንኽኦን ኢና ናይ ትግራዋይ እንዲ ገለ ትግራዋይ ስለ ድኾንካ ኣነ ከዓ ኣሕሊፉ ከዓ ከምዘይህብ ትግራዋይ ከሪኣ ስለ ደለኹ ከዓ ሎሚ ሂብ ፅባሕ ሂብ ኣካውንትኻ ኢለያ። ድሕሪ ሕጂ ከዓ ብዛ ኣካውንት እዚ ድኾነ ይኹን ሰብ ዝሓተኒ ሰብ የለን። ተረዲእክኒ? ዋላ ሓደ ሰብ ክሓተኒ ይክእልን እዩ። መንግስቲ እውን ዋላ ከማን ሓቲትስ ብመንግስቲ መፅያ ይብለክ ኣለኹ። መንግስቲ ንመን ከም ዝፈርድስ ቤላ ገይራ ስለ ዝፈልጣ እስካብ ሕጂ ብሕጊ ደይመፀት። እዞም ኩሎም ምስ ኣለኺ ሆለና ንክንከሳ ዘይትኸሲ ዳ ስኺ ቀዳመይቲ። ጎበዝ ተኾንኪ ሲ ኣብ መትከልኪ ፅንዕቲ ጓል ሃገር ክተድንቕ እያ ተኾንኪ ዘይትኸሲ ተኾንኪ። መን ድሕርሕር ኢልኪ ዘይትኸሲ ዳ ቀዳመይቲ ኮንኪ ንስኺ። ሰበይቲ ኮንኪ ደይትኸሲ። ክንከስስ ኢና ኢልኩም ተወዲብኩም ነርኩም ደይትኸሱ ዳ። ብሰለስተ ኣርባዕተ ነገር ከም ትተሓዙ ስለ ዝፈለጥኩም ኢኹም ዘይተኸሰስኩም እስካብ ሎማዓንቲ። ወረቐት ወረቐት ዝበልኩም ከዓኒ ወረቐት ብናይ ኤርትራ ወሲድ ኣምላኽ ይመስገን ኣነ ብህዝበይ ብዓደይ ብመንነት እየ ወሲደ። ብናይ ማንም ተሸፋፊጠ ተፀጋጊዐ ድኸይደ ኣይኮንኩን። ተረዲእክን ኣለኹ? እቲ ኤርትራዊ በዝበዝ ከዓ ባዕላ ንሳ እያ። ኣብ ቅድመይ መፂኣ ኣፋ ገፊታ ከዓ ኣይትዛረብን እያ ኣብ ዱብሊን ኣይፈልጣ እየ። ምክንያቱም ኣምላኽ ይመስገን ሳላ ጎበዛት ኣሕዋተይ ራእሳማት ተጋሩ ስለ ከዓ ድኾና ቀዲሞም ነቂሖምላ ስለ ዝፀንሑ እምበር መዓልቲ ብመዓልቲ ቮይስ ትሰዶ ነበረት እንዳደምሰሰታ እያ ትኸይድ ነይራ። ኣንሕና ከዓ መዓልቲ መዓልቲ ትሰዶ ነበር ቮይስ እናቐመጥኩ ከዓ ይኸይድ ነይረ። መን ንመን ክተታልሉ? ዊዝድሮው ከዓ ሲ ኣብ ዝኾነ ኤውሮፓ ሃገር ጌርካ ሶሻል እናተቐበልካስ እሞ ከዓ ሓድሽ ኮይንካሲ ከመይ ጌርካ ኢኻ ፔፓል ክተውፅእ? ከመይ ጌርካስ ፔፓል ክተውፅእ ክትነግረኒ ትኽእል እንዚ? ሌባ ከዓ ክትብለኒ ኣይትኽእልን። ኣነ ኣይኮንኩን 12,000 ሸሪጠኪ። ኣነ ኣይኮንኩን ካብ በዓልቲ ቤተይ 12,000 ሸረጥክዎ። Thank you። ቀዳማይ ነገር ኣሌክስ ሓወይ፣ እዛ ቆልዓ እዛ ሰብ እዚኣ ፅላያ ንኣዱ ፅልኢ ስለ ዘለዋ ስሊኣ ክትዛረብ እያ ትገብረካ ዘላ። ስለዚ እንታይ ኢኻ ትገብር? ንሳ ንዓኻ ዶ ሓቂ ትዛረበካ ኣላ? ንዓ ኢኻ ክትሃርማ ዘለካ። ንዓኻ ትሃርም ኣላ፣ ንስኻ ከዓ ንዓ ኢኻ ክትሃርም ዘለካ። ተረዲኻኒ? ፍሎሪዳ ሓንቲ ጓሓፍ ሸርሙጣ ምፍጣራ ዝፀልአት ምንባራ ዘፅልኣ፣ ተረዲኻኒ? ብረሽ ክትገብር ዘይትኽእል ሰብ ኳ ብረሽ ኳ ዘይትብረሽ ሓንቲ ሞዳው ሸርሙጣ ጋሕባ ኣመንዝራ ናብ ናይጀርያ ከርተት ኢላ ብጢዛን ብገሊኣን ተረዊዓ ብንቡርን ብዘይንቡርን እየ ዝርዋእ እንዳበለት ባዕላ ኣብ ማስ ሜድያ ትዛረብ ሕስርቲ ሓንቲ ርምስቲ። ማዳ ብማዳ እኮ እዩ ትገፃ እኮኒ ሜክኣፕ እኳ ዘይትገብር ሜክኣፕ እኮ ይጥቀምን እኳ ድሕሪ ካሜራ መፅያ ሰብ መሲላ ኣብዚ ክሰዶ ከምዚ ዶ ሕማም ነብሳ እኮ ይፃወተላ ዘሎ ሰብ ንሰብ ንኸተባልዕ በቃ። ሕጂ ንኣሌክስ እንዳዛረበት ስለ ኣዱ ብሌናይ ክዛረብ እያ ትገብሮ ዘላ ነገራት እያ ተቀሳቅስ ዘላ ብዕላማ እዩ እዚ። እዛ ሸርሙጣ ጋሕባ ሸርሙጣ ትተረፍ ናይጀርያ ግን ተርድሃ ኣለኻ። ናይጀርያ ተፃዊቶምላ መን ዘይተፃወተላ ትግራዋይ ምዃን ኣብይዋ ጓሓፍ ረሳሕ እንዲኺ ንስኺ ሓንቲ ድቓላ ሸርሙጣ እንዲኺ። ንስኺሲ ከመይ ጌርኪ ከመይ እንታይ ዓይነት ሞራል ኣለኪ ንስኺ ንሰብ ክትነቕፊ ስለ ሰብ ክትዛረብሲ ወዲ ክትጠጢቅ ክትበልዒ ወዲ ክትቐትሊ ወዲ ክመተርኣስ ጌርካ ርእሱ ጨፍሊቅ ክትቐትሊ ሓንቲ ጓሓፍ ረሳሕ እንዲኺ ንስኺ ሓንቲ ቄቃር መትናን ንስኺሲ ኣነ ኣይደነው እንድዒ መቸም ሚናስ ከመይ ኢሉ እዩ ናባኺ ኣትዩ ኣይደነው ንዓኺ ብዕንጨት የቐርበኪ ዘይክእል ንዓኺሲ ኣይደነው ንስኺ ሓንቲ ጓሓፍ ረሳሕ ብሰለስቲኡ ነዃልኪ ሃህ ዘበሉኺ ሸርሙጣ ኣመንዝራ ዋ ፈንፊኖምኺ እኮ እቶም ኣሕዋትኪ እቶም ኣሕዋትኪ መን ደቐርበኪ ንዓኺ መን ይቐርበኪ? ንስኺ ሰብ ኮንክስ ስለ ሰብ ክትዛረቢ ንቐደም ነብስኺ ንፅሂ ንቐደም ነብስኺ ፍለጢ መን እየ ኣነ እንታይ እየ በሊ። ንስኺ ሓንቲ ጓሓፍ ተደርቢኺ ዘለኺ ነብስኺ ብደውኪ ዝሞትኩ እኮ ኢኺ ሬሳ ስለ ዘይተቐበርኪ እኮ ኢኺ ዘይተቐበርኪ ኮንኪ እምበር ርምስቲ ኢኺ ንስኺ ሓንቲ ጓሓፍ ሕስርቲ ኢኺ። ዘዝመፀ ዝፃወተልኪ ዘዝመፀ ዝላገፀልኪ ካብ ናይጀርያ ናብ ናይጀርያ ክትናጠሪ ልብኺ ጠፊእኪ ሃህ ኣቢሎምኺ ኣብኡ ደቅኺ ክሳብ ትበልዒ ገይሮምኺ ናይ ሶሻል ትበልዕዮ ስኢንክሲ ደቅኺ በቃ ጠጥቅኪ በሊዕኪ ከም ድሙ ኣንቲ ረሳሕ ደጋል ሸርሙጣ ፍንፍንቲ ደጋል ወ ደጋል ንስኺ ስለ ተጋሩ ክትዛረቢ ወዲ ዓከር እኮ እዮም ዝበልዑ ስድራኺ ህዝብኺ እኮ ወዲ ዓከር እዩ ዝበልዕ ትግራዋይ ደኣ እሞ ተለመነ ሕጂ እኮ ተረዲኽኒ ዋ ምስ ሸውዓተ ሃገራት እኮ እዩ ገጢሙ ምስ ሸውዓተ ሃገራት ተገጢሙ ሲ ጅግንነት ሰሪሑ እዩ ናብ ውዕል ፕሪቶርያ ከም ዝውጠጡ ገይርዎም። ንስኺ ግን ሓንቲ ሕስርቲ ሸርሙጣ ምስ ክልተ ወዳባታ ጠምያ ወዲ ዓከር ዝበልዑ ዋ ጣፍ ዘይትፈልጥዎ መሻላ እኮ ኢኹም ዘይትፈልጥዎ ወዲ ዓከር እኮ ኢኹም ትቕለቡ ረሳሓት ደጋላት ብጥሜት ሓደ ደሓን ዝኾነ ሰብ እኮ የብልኩምን። እቶም ኣሕዋትክ እንታይ ኮይኖም ላሾም እንታይ ኮንክን ናብ ናይጀርያ ትኸዲ ኣለኽን? ስለ ዘይብሎም እኮ እዩ ንብረት ስለ ዘይብሎም ረሳሓት ደጋላት ቁርሱሳት ደቂ ሸርሙጣ ዋ ንስኺሲ ካበይ መፂኺ ጓል መን ኢኺ መን ኢኺ ክትፈልጢ ኣለኪ። ደቂ እስያስ ኢና እስያስ ወዲ ተንቤን እንድዩ እሞ ብትግራዋይ እንዲኹም ትግዝኡ ዘለኹም ይድዕኸኩም ከ ኣሎ ኣብ ስደት ከም ትነብሩ ከ ይገብረኩም ኣሎ። እስያስ እሞ መን እዩ ንቐደም ክትፈልጢ ኣለኪ እኮ። ስለዚስ ንስኺሲ ሓንቲ ረሳሕ ሸርሙጣ ኣመንዝራ ስለ ሰብ ንስኺ ኣሌክስ ጠቕላላ እዩ መዛርብቲ ክኸውን ዘይክእል ንስኺ ሞራል የብልክን ምስኡ ክትዛረቢ ንሱ ስለ ዘይተረደኦ እዩ እምበር ኣዱ ብሌናይ ከምዚ እኮ እያ ገይራ ከምዚ ገይረላ ገለገለ ዝብል ዘሎ እምበር ተረዲኽኒ ንስኺ ሓንቲ ሕስርቲ ሸርሙጣ ንዕኡ ፀላኢትኪ ስለ ዝኾነት ብኡ ጌርኪ ክትህርምያ ክትሰርሒ ዘለኺ ሽጣራኺ ካልእ ማንም ዝግጥሞ እዩ ተረዲኽኒ ኣለኺ። ንስኺ ግን ሓንቲ ረሳሕ ደጋል ፍንፍንቲ ጓሓፍ ተጓሓፍኪ ማንም ግልፅ ኢሉ ምርኣይ ዝሰኣነኪ ሸርሙጣ ስለ ዝኾንኪ ዋላ ሓንቲ ምዘይ መላዓልትኻ ኣይትለዓዓል። ሕጂ እውን ፊላ ኣታ ኣሌክስ ሓወይ ተረዳህ ኣለኻ? እዛ ሰብ እዚኣ ሓንቲ ሕስርቲ ጓሓፍ ኩሉ ዝፈንፈና ምፍጣራ ዝፀልአት ደቃ ንደቃ ዜና ሓሰየት እዚኣስ ከመይ ገይራ ስለ ሰብ ሲ ክትዛረብ? ኣረ ሸሚ ጓሓፍ ረሳሕ፣ ንቐደም ሰብ ምሰሊ፣ ንቐደም ሰብ ኩኒ፣ ከም ሰብ ሕሰቢ። ጓልታ ድፍንቲ ኣእምሮ ሸርሙጣ በዓኻኽ ተጓር ፍንፍንቲ ዋ ፈቐዶ ጥርግያ እኮ እንዳጠረጥኪ ትኸዲ ሸርሙጣ ሓሳኽ ሓሳኽ ኢልኪ ሸርሙጣ በዓኻኽ ተጓር። ንመን ንስኺ ሰብ ኮንኪ ንሰብ ክትነቕፊ? ዋ ደጋል ሸርሙጣ ናይ ኣቦታትካ ኮይኑ ትለመና ክትብሊ ረሳሕ ፍንፍንቲ ካባኹም ዝልምን ኣሎ? ዋ ኣንቲ ሸርሙጣ ዋ ከማኹም ንስኻትኩም እኮ ዓለም ሙሉእ እኮ እዩ ዝፈልጠኩም። ዓለም ሙሉእ ሲ ብለመና ብስርቂ እኮ ኢኹም ትፍለጡ ንስኻትኩም። ስለዚ ብዙሕ ሃተፍተፍ ተዘይበልኪ ይሕሸኪ። ነዚ ቆልዓ ኣይተናኽፍዮ፣ ብዙሕ ክዛረብ ኣይትግበርዮ። ሸርሙጣ ደጋል ሕስርቲ ዋ በላዒ ደቃ ተርፍ ናይጀርያ ሸርሙጣ ኩሉ ዝፈንፈና ዋላ እቶም ናይጀርያ እኮ ሎም ደኣ ፈንፊኖምኺ። መን ክቐርበኪ ኣንቲ ሸርሙጣ? ኣብኡ ሸርሚጥኪ በቃ ኣመንዝራ ኩሉ ፈንፊኑ ዝገደፈኪ በቃ ባይታ የብልክን። ሎሚ ሰማዒ የብልክን፣ ዝሰምዓኪ የብልክን። ምስ መን ክትዛረቢ? መዛርብቲ ክፍለጢ ጓልታ ጓሓፍ ሸርሙጣ ምስቶም ሰላም ሰላም፣ ስማዕ ዶ ኣለኹ? ስማዕ ኣለኹ ዶ? ትስማዕ ኣለኺ ሓፍተይ፣ ቀጽሊ። ኦኬ፣ ሰላም በዘይ ናብ ስለ ቦታ ስለ ዝሃብካኒ ፊሊሞን ሓይ ብጣዕሚ እየ ዘመስግነካ። ኣብ ዘለኹም 724 ሰብ እውን ከምቲ ኣነ ሰላም ዘለኹ ሰላም ክትኮኑለይ ይምነየልኩም። ብምቕፃል ያው ኤርትራዊ ይኹን ትግራዋይ ኣብ ፖለቲካ ኣይኮንኩን ኣነ ክኣቱ መፅየ ወይ ከዓ ክፃረፍ ኢለ ኣይኮንኩን መፅየ። ግን እቲ ሕዚ እቲ ሓቂ ሓቂ እየ ክዛረብ መፅየ ማለት እዩ። ኣብዚ እቲ ኣማፃፅኦም ኩላትኩም ርኢኹምዎም ኢኹም። ኣብ ኣሊክን ኣብ ኣዲ ብሌና ነበረ ማለት እዩ። ኣብዚ ግን ኣዲ ብሌና ንዓኻ ኣሚና ኣካውንታ እንድሕር ሂባትካ ኮይና ኣሌክስ ኣብ ታሕቲ ኣለኻ ኢኻ፣ ሃባ ኢኻ። ሃባ ኣካውንታስ በቃ ሃባ ኣካውንታስ ኣይናሃትካን እዩ። ዘይናሃትካስ ኣይናሃትካን እዩ ኣሊክ። ትርዲኻኒ? ከምታ ዝሃበትካ ብውሽጢ ሂባትካ ብውሽጢ ሃባ። ወይ ከዓ ኣዴታትና በቃ ኣይተፅርፈና። ህዝቢ ትግራይ ተባሂሉ ክፅረፍ ብጣዕሚ በቃ ንሕና ብጣዕሚ ንጉሆ ኣለና፣ ንበከ ኣለና ንሕና እውን። ኣዴታትናስ ንምንታይስ ይፅረፋ? ተረዲኹምኒ? ኣዴታትናስ እንታይ እየን ገይረን? ህዝቢ ትግራይስ እንታይ ገይሩ? ብሰንኪ ኣሌክስ በቃ ብሰንኪ ኣሌክስ ህዝቢ ትግራይ ብሙሉእ ክፅረፍስ ማንም ሰብ ኣይፈቐደልካን። እና ኣሌክ እንድሕር ክኢልካ ኣካውንታ ሃባ። እቲ ሕጂ ተርእየና ነበርካ ገንዘብ 136 ኣድሚን ኣውሪድኩማ? ኣውሪዶሞ እዞም ሰብ ኣድሚን መስለኒ። ፊሊ። ያ ገዲፎም ክኸይዱ መስለኒ። ይስማዕ ኣለኹ ዲኣነ? ያ ቀጽሊ። ኦኬ፣ እሞ ኣድሚን እባ ስነ ስርዓት ግበር በሎም። ንምንታይ ሰብ የውርዱ? ግደፈዮም፣ ቀጽሊ። ጸገም የለን። ከመ ሰብኡት መጺኦም ክትካትዑ ትመጽኡ ገዲፍኩም ትኸዱ። ሕጂ ሰብኡት ተኾይኖም ናይ ብሓቂ ምሸ ሰብኡት ኮንኩም ኩልኹም መጺኹም ነርኩም ትካትዑ። እንተኾን ገዲፍኩም ኸይድኩም ዳ። ተጻሪፎም ንምንታይ ሃድሙ? እዝኖም ጸሊም ክሰምዑ ግብኦም ነይሮም። እዚ ፍርሒ እዩ፣ ተረዲካኒ? ኢድካ ምሃብ እዩ። ከምቲ ልክዕ ናይ ኣቦታቶም ኢዶም ሸለል ኣዝሎም ግደፍዮም በቃ። ዋይ። ግደፍዮም፣ ግደፍዮም በቃ። ሓንሳብ፣ ሓንሳብ። ብሓፈሻ ናይቲ ኩሉ ዝተዛረቦ ገይሮም። ደቂቃ ገበርና ኢልኩምና፣ ደቂቃ ገርናልኩም። እንታይ ኮንኩም ፈሪሕኩም ሄድኩም? ኩልኩም ወሪድኩም። ፍርሒ ኣላ እንታይ? ናይ ብሓቂ ዝዛረብ፣ ኦኬ፣ ሓደ ሓደ ጽሕፈልካ ኣሎ። የእትዎ እሞ ሽዑ ታይም ንዓይ ሃበኒ። ናተይ መን ዝጸሓፈ የለን እዩ። እንተ ኣሌክስ ጽሕፈልካ ኣሎ ሓደ ሓደ ኢሉ። ከነስምዖ እዝኒ ደጊፍና በዚ ተዛርቦ ማለት እዩ። ንዕመ እተዉ። ኣነ ብድሕሪኹም ደይኮነ ኣብ ቅድሜኹም እየ ዝዛረብ። ኤርትራዊት ኣህዲማትኩም ማለት ድዩ? ኤርትራዊት ኣህዲማትኩም። ተጋሩ ሃደምቲ ንዕመ እተዉ። ናበይ ትወርዱ? ኣብዚ ኣለኹ ኣነ ኮፍ ኢለ።